كي سرحي كي زعري كي رخمي كي فحتري كي تقالسي كي مكته حالي اللنز تعوت سلجن سرح نسرح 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 سرح كبرتي ونسرح سلام تخطاتلتنا إس channel كمي كان يخم كمي تخونو سنة كتكونو ناي وتر منيو تيو نايلومي حانت فليز بلتارستي أبزلن كان استخايدة OpenAI آي استسمي ناي إلون ماسك زمرحو تسلا زغربو شو ناتوصلوا أبهيوتنا نمتاين كل وزخل زريارستينا كنري is a very important topic ምክንያቱ ቴክኖሎጂ ዝቕልጥፈሉን ዝዓብየሉን ዘሎ ደረጃ ቅልጣፈ ክርዳእና መጀመርያ ካልኣይ ድማ ብኸመይ ንሂወትና ክፀልዎ ይኽእል እንታይ ተገበርና ይደዋፃና ንኽንፈልጥን መንገድና ኣስተኻኺልና ንኽንከይድን ክሕግዘና እዩ ምክንያቱ ከምቲ ንሕና ዘገም ኢልና ንኸደኩም ኣይኮነን ጉዕዞ ናይ ቴክኖሎጂ ኣዝዩ ቅልጡፍን ንሂወትና ድማ ፋንዳሜንታል ወይ ከዓ ሱር መሰረታዊ ለውጢ ክገብረላ ዝኽእል ምዃኑ ከነስተውዕል ይግባአና ስለዚ ሕጂ ቪድዮ ነቲ ኢሎን ማስክ ምስናቱ ቴስላ ቲም ኣብዚ ዝሓለፈ ቅንያት ኢንትሮዲዩስ ዝገበሮ ሮቦት ክንሪኦ ኢና እንታይ ክገብር ይኽእል እንታይ ፅልዋ ኣለዎ እንታይ ኸዚ ትርጉም ናይዚ ከምዚኦም ዝኣመሰሉ ናይ ቴክኖሎጂካዊ ዝላ ነቲ ሂወትና ካብ መዓልቲ ናብ መዓልቲ ብኸመይ ክፀልዎ ይኽእል እናራና ክንከይድ ኢና ስለዚ እናራኹ ኮሜንት እናገበርኩ ከይደ it's very important ላይክ ግበርዋ እዛ ቪድዮ ካብ መጀመርያ ናብ ብዙሓት ሰባት ክትባፃሕ ምንታን ስለዚ let's go ኣብቲ ጉዕዞ ኮሜንት እናገበርኩ ከይደ The bot got some moves here. እዚ ሮቦት እዚ ንሪኦ ዘለና ክሪኦ ከሎ ከምዚ ቀሰ ኢሉ ዝንቀሳቐስ ብዙሕ ቁም ነገር ዘይብሉ ማሽን ክመስለና ኽእል እዩ እንታይ ኣገዳስነት ማለት ብዙሓት ሮቦታት ንሪኢኹም ትህልዉ ትኽእሉ ኢኹም እዚ ሮቦት እዚ ግን ስፔሲፊክሊ እንታይ ኣገዳስነቱ ፅንሕ ኢሎም ካብኣቶም ክንሰምዖ ኢና So this is essentially the same full self-driving computer that runs in your Tesla cars, by the way. This is literally the first time the robot has operated without a tether. It was on stage tonight. መጀመርያ ብዘይ ሓገዝ ናይ ዝኾነ ይኹን ማሽን ወይ ክሬን በዓሉ ንክንቀሳቐስ ኤክስፐሪመንት ዝገበሩሉ መድረኽ ብምንባሩ እውን ፍሉይ ይገብሮ ይብሉ ኣለዉ So the robot can actually do a lot more than we just showed you. We just didn't want it to fall on its face. So we'll show you some videos now of the robot doing a bunch of other things, which are less risky. We should close the screen, guys. እንታይ ከም ዝገብር ክእለታት ናይቲ ሮቦት ሕጂ ከሪዩና ክጅምሩ እዮም ኣብ ሪል ላይፍ ዝተገበረ ዘይኮነስ ኣብ ካብቲ ኖርማል ኤክስፐሪመንት ክገብሩ ከለዉ ዝገብሮ Yeah, we wanted to show a little bit more what we've done over the past few months with the bot and just walking around and dancing on stage. Just humble beginnings, but you can see the autopilot neural networks running as is, just retrained for the bot directly on that new platform.
That's my watering can. Yeah, when you see a rendered view, that's the robot. That's the world the robot sees. So it's very clearly identifying objects. Like this is the object it should picking it up. Yeah. We use the same process as we did for Autopilot to collect data and train neural networks that we then deploy on the robot. That's an example that illustrates the upper body a little bit. እዚ ሮቦት እዚ ሓደ ካብቲ ዓብይ ኣተኩሮ ኣግቢርዎ ዘሎ እንተሎ ሓደ ኤለን ማስክ ዝመርሖ ቴስላ ዓብይ ካምፓኒ ናይ ኢንጂነሪንግ ካምፓኒ ዝገብሮ ዘሎ ስለዚ ፅኒሕ ኢልና ክንሪኦ ናቲ ራሚፊኬሽን ወይ ከዓ ፅልዋናቱ ካልእ እቲ ኣተኩሮ ናይዚ ሮቦት እዚ ኣብ ኣዝዩ ሶፊስቲኬትድ ገለ መለ ዘይኮነ ኣብቲ ፋንዳሜንታሊ መሰረታዊ ዘድሊ ስራሓት ዘተኮረ ብምዃኑ እዩ እቲ ዝሰርሖ ዘሎ እንተሪኻዮ ሰባት እናተደጋገሙ ኣብ ፋብሪካ ዝሰርሕዎ ብዙሕ ዘይ ኣብ ትሑት ደረጃ ናይ ትምህርቲ ዘለዉ ሰባት ክሰርሕዎ ዝኽእሉ ስራሓት ዝደጋገም ወይ ከዓ ሬፔቲቲቭ ታስክ ዝብልዎ ንዕኡ ክገብር ዝኽእል ዓቕሚ እሞ ከዓ ብብዝሒ ብቮሊዩም ክፈርስ ዝኽእል ሮቦት ብምዃኑ እዩ ዝያዳ ኣተኩሮ ክረክብ ክኢሉ እምበር ብዙሕ ሮቦታት ተማሂዞም ኣለዉ ኣብ ካልእ ክፋል እውን ከምፃልኩም እየ ካልኦት ብኣተሓሳስቦም ወይ ብኣካይዶም ላዕሊ ደረጃ ዝበፅሑ ሮቦታት ኣለዉ እዮም ግን እዚ ሮቦት እዚ ማስ ፕሮዳክሽን ብብዝሒ ተፈርዩ ንብዙሓት ሰባት ክሕግዝ Something that we'll try to nail down in a few months, over the next few months, I would say, to perfection. This is really an actual station in the Fremont factory as well that it's working at. Yep. So. And that's not the only thing we have to show today, right? Yeah, absolutely. So what you saw was what we call Bumble C. That's our sort of rough development robot using semi-off-the-shelf actuators. But we actually have gone a step further than that already. The team's done an incredible job. And we actually have an Optimus bot with fully Tesla-designed and built actuators, battery pack, control system, everything. It wasn't quite ready to walk, but I think it will walk in a few weeks. But we wanted to show you the robot, something that's actually fairly close to what will go into production, and show you all the things it can do. So let's bring it out. Do it. ሕጅቲ ማስ ፕሮዲውስድ ክኸውን ዝሓስብዎ ዘለዉ እዚ So here you're seeing Optimus with these are with the degrees of freedom that we expect to have in Optimus Production Unit 1, which is the ability to move all the fingers independently, to have the thumb have 2 degrees of freedom, so it has opposable thumbs, and both left and right hand, so it's able to. ብሓፈሻ ናይዚ ሮቦት ክእለታት ከም ናይ ሰብ ምንቅስቃሳት ክገብር ዝኽእል ምዃኑ ልዕሊ ምዃኑ ብብዙሕ ስራሓት ናይ ቴስላ ዝተሰነየ እቲ ኣብ ቴስላ ኣውቶ ፓይሎት ወይ ከዓ በዓላት ዝወር መኪና ዝሰርሕዋ ዝነበሮ ኢንፋክት ኣብዚኣ ናይ ኦፕን ኤአይ ዝገበርዎ ኢቨንት ብሰፊሑ ዝተዛረበሉ እንተነይሩ ክትሪእዎ ትኽእሉ ኢኹም ብዛዕባ እቲ ኣውቶ ፓይሎት መኪና ባዕላ ኸይዳ ስራሓ ፈፂመ ንዓኻ ስራሕ ካብ ፅሓትካ ንባዕላ ኣብ ካልእ ስራሕ ክትወፍረሉ ትኽእል ስለዚ ናይ ኣውቲስታ ስራሕ ዘይብሉ ባዕለን ክዝወራ ዝኽእላትን ተስላ መኻይን ባዕለን ክዝወራ ከም ዝኽእላ ነዚ ነገር እዚ ካብ ዓመት ናብ ዓመት ሕጂ ክመፅእ እናተባሃለ ግን ብዙሕ ሶፊስቲኬሽን ስለ ዘለዎ እቲ ኩነታት ብሰፊሑ ተዛሪቦምሉ ካብቲ ቴክኖሎጂ ዝተመርኮሰ ድማ እዚ ሮቦት እዚ መፅኡ ምክንያቱ ኣብቲ ቴክኖሎጂ እቲ ባዕሉ ክርኢ ከም ዝኽእል እታ መኪና ባዕላ ርያ ባዕላ ኣመዛዚና ኩሉ ነገራት ስጉምቲ ክትወስድ ስለ ትኽእል እቲ ኣብኡ ዘሎ ቴክኖሎጂ ኣብ ሰብ ገይሮሞ ኣብ ካልእ ስራሓት ክጥቀምሉ ይፍትኑ ኣለዉ እዚ ሮቦት እዚ ብገምጋም
እንታይ ክሰርሕ ይኽእል ይብሉ ኣለዉ ኣብ ገዛ ሰራሕተኛ ናትካ ክኸውን ይኽእል ስለዚ ንብረት ኣብ ምሕፃብ ድዩ ነገራት ኣብ ምንቅስቃስ ድዩ ገዛ ምፅራይ ድዩ ኣብ ፋብሪካ እንተኮይኑ እቲ ብተደጋጋሚ ዝደጋገም ስራሓት ክትገብሮ ዘይትኽእል ባዕሉ ንክገብር ጀርዲን ተለካ ንዑ ንምፅራግ ድዩ ንገለመለ እዚኣቶም ኣከምቲ ስራሓት እዮም የግዳስ ቀፃሊ ድማ ሰብ ክሰርሖም ከሎ ቦሪን ስራሕ ካይባሉ ከምዚ መሰልቸዊ ዓይነት ስራሕ ንዑታት ሰሪሖም ነቲ ሰብ ክሕግዙ ከም ዝኽእሉ እዩ ዝንገር ስለዚ ኣዝዩ ኣገዳስነት ክህልዎ ይኽእል እዩ እቲ ስራሕ ዝግበር ዘሎ ነዚ ዓይነት ሮቦት እዚ ኣብ ዝመፅእ 2-3 ዓመታት ክሳብ 4 ዓመት ተፈርዩ ገዚእኻ ክትጥቀመሉ ከም ትኽእል ዘእንፍት ዘረባ ተዛሪቡ ነይሩ ዋጋ ናቱ ድማ ክሳብ $20,000 ክበፅሕ ከም ዝኽእል ክሳብ $20,000 ክኸውን ከም ዝኽእል ይብል እጅ ክቡር ክመስለና ይኽእል እዩ ግን ሓንሳብ ምስ ኣምፃእኻዮ ንዘላለም ዝሰርሕ ደሞዝ የብሉ ዕረፍቲ ይሓትት ቫኬሽን ይሓትት ኢንሹራንስ የድልዮ ብዙሕ ነገራት ንትካላት እዚ ዓብዪ ኣገዳስነት ክህልዎ ይኽእል እዩ ምክንያቱ ሓንሳብ ገዚኦም ንሓዋሩ ከፍርዩ ስለ ዝኽእሉ እቲ ቀንዲ እዚ ንብዙሓት ሰባት ካብ ስራሕ ከሰጎም ይኽእል ዶ ንዝብል ሕቶ ክምልስ ከሎ ኢሎን ማስክ እንታይ ኢሉ እዚ ሮቦት እዚ ንዓለምና ካብ ድኽነት ኣብ ምንጋፍ እዩ ክሕግዝ ዝኽእል ዝያዳ ይብል ንሱ ድማ ገለገለ ስራሓት ሰባት ክሰርሕዎም ስለ ዘይክእሉ ወይ ከዓ ንዕዖም ሕርሻ ንኣብነት ኣብ ሕርሻ ብዙሕ ሰብ ተሰሪሑ ብዙሕ ኣታዊ የብሉን that's why እቲ ውፅኢት ናቱ ድማ ብመንፅሩ ክጎድል ዝኽእል ብዙሓት ከምዚኦም ሮቦታት ዘይደኽሙ ብብዝሒ እንተሰሪሖም ግን ነቲ ድኽነት እውን ኣብ ምእላይ ክሕግዙ ይኽእሉ እዮም ዝብል ዘረባ ኣርጊመንት ወይ ከዓ ስነ መጎት የቕርብ ብዙሓት ሰባት ግን እዚ ኣሰካፊ ክኸውን ከም ዝኽእል እቲ ታሕተዋይ ደረጃ ስራሕ ብምምንጣል ንብዙሓት ሽቕለት ኣልቦናት ከም ዝኽእል ከምኡውን ስራሓት ናብ ኣፍሪካ ይኹን ናብ ካልኦት ሕጂ ዝምሕብላ ዘለዋ ዝኸይድ ዘሎ ናብ እዞም ምዕብላት ሃገራት ናብ ውሽጦም ባዕሎም ብሮቦታት ክስርሕዎ ስለ ዝኽእሉ እዚ እውን ነቲ ድኽነት ኣብቲ ድሕሪት ንዘሎ ሕብረተሰብ ክሃሲ ከም ዝኽእል ንክትግምት ኣየሸግርን እዩ በቲ ኮይኑ በቲ ግን ክንመሃር ኣለና ክንስልጥን ኣለና ንቅድሚት ክንመፅእ ኣለና ዓይኖት ካምፓኒታት ድማ ንዓለምና ዶሚኔት ክገብርዎ ከም ዝኽእሉ ንፅባሕ ድማ ንርኢ ኣለና እንታይ ዓይነት ቴክኖሎጂ ንፅባሕ ክዕብልል ከም ዝኽእል እውን ክሕብረና ንርኢ ምስ ኣበልክዎ እዚ ኣብ ዝለንቀነ ሂወት እዩ ብጣዕሚ እዩ ስፕራይዝ ገይሩኒ ይከታተለ እቲ ናይ ኤሎን ማስክ ኢኖቬሽንስ ብተኸታታሊ ምክንያቱ ንዓለምና ዝቕይር ብዙሕ ቴክኖሎጂ ኣብ ምምሃዝ ስለ ዝርከብ እሱ ድማ ንሂወትና ዓብ ፅልዋ ክህልዎ ስለ ዝኽእል ብመንፅሩ እውን ከምዚ ናይ ቴስላ ዓይነት ቴክኖሎጂ ዝቕይሩ ዘለዉ ካምፓኒታት ኢንቨስት ክንገብር ከለና እውን እንታይ ዓይነት ካምፓኒታት ክንጥምት ኣለና ንክሕብረና ኢለ ዝገብሮ እጅ ካብዚ ከይትኩም ናይ ቴስላ ብርኪ ግዙ ይብል ኣለኹን ኣብሶሉትሊ ንሱ ይኮነን እቲ ናተይ ምኽሪ ምክንያቱ ኣብ ከመይ ኩነታት ትገዝኦ ብዙሕ ፍልጠት ስለ ዘድሊ ብሓፈሻ ግን ቴስላ ዘለዎ ፖርቶፎሊዮ ክትገዝእ ከለኻ ሓጋዚ ክኸውን ይኽእል እዩ ምክንያቱ እዚኣቶም ፅባሕ ንጎ ዓበይቲ ሕጂ እውን ዓብ እንድዩ ግን ኣዝዩ ክዓቢ ዝኽእል ካምፓኒ ምዃኑ ይረኣየካ ብመንፅሩ ድማ እቲ ናቱ ፕሮዳክትን ሰርቪስስ መኪና ክትገዝእ ተኮይንካ እውን ናይ ቴስላ መኪና ምግዛእ ኣብ ሎንግ ተርም ክሕግዝ ከም ዝኽእል ምናልባት ክሓስር ኣለዎ ኣብዚ ሕጂ ዘሎ ዋጋታት ንክትገዝኦ ኣዝዩ ክቡር ክኸውን ከም ዝኽእል ይርዳእኒ ብሓፈሻ ግን እዚ ሓበሬታ እዚ ንክንሰምዖ ንሕጂ ንክንፈልጦ ንሓዋሩ ድማ ንክሕግዘና ኣብ ጉዕዞ ሂወትና ድማ ኣስተውዒልና እቲ ቴክኖሎጂ ብኸመይ ቅልጣፈ ይኸይድ ኣሎ ብኸመይ ክፀልወና ይኽእል ክንፈልጥን ከነስተውዕልን ኢለ ንሽተይ ክፋተል ይፋታ ኣለካ and do useful things. Our goal is to make a useful humanoid robot as quickly as possible. And we've also designed it using the same discipline that we use in designing the car, which is to design it for manufacturing such that it's possible to make the robot in high volume at low cost with high reliability. So that's incredibly important. I mean, you've all seen very impressive humanoid robot demonstrations, and that's great, but what are they missing? They're missing a brain. They don't have the intelligence to navigate the world by themselves. And they're also very expensive and made in low volume. Whereas Optimus is designed to be an extremely capable robot, but made in very high volume, probably ultimately millions of units, and it is expected to cost much less than a car. I'll just bring it directly to the right here. I would say probably less than $20,000. So እንታይ ናብ መወዳእታ ከነስተውዕለሉን ክፈልጦን ዘለና ነገር እንተሎ ኮይኑ
بناتي رديت just 1 second revelation تا عندي product كنريامو so بحفشة تي كونتات ناتو رينا أنت كنزاربلو ندهر خينا بأي وجن زي ماشين زي ويز روبوت زي كابنا إيلون ماسك كامبانيتات نيورالينك نا حنقول ناي سبات كمي جيركا ناب ويكنا حنقول زتبلاشو حنقول نمعراي ويز حمام حنقول نمعراي أوزة تكورا كامباني لو نيورالينك زبال تسلا بزو تكنولوجي ناي باتري ناي كمون predictive analytics زناي auto pilot هلوا تكنولوجي كاوت وزدلوا كابتي كالا عينت كامبانيتات ناتو كاب كلكم كومباين جيرو إز روبوت تسلا سرعة غيل powerful كون كم زغيل نبزح محلاتات كجلجل كم زغل كابتي تاسل نتا كامباني تسلا كابتي ناي مكينة نلعلي كتسألوا خم زغيل يوزو زاربي لماسك شو أزا حبري تازي فليتكمن على اللي يخمن ناخد كوديز زي مخرجكم زلخو لا فيديو لايك جبروا نبكالوت كتكم تخيليا دحريلكم كتحلفوات خليكم كم عينت فيديو مهاري وي كاخد صلو زخل يدلينا ويدلينا نتحلكم كا ناتكم ريتو سمع دلي نالو من فيديو جناب زخنو دينا أبكالك ساب من راغب دحام كنو بلوكم تصبغوا تشاو